መርሓባ። መርሓባ። ዋው፣ ማይ ሞደራተር። ሰላም ሞደራተር። ዌልካም። የስ። እንኳዕ መጻኻ ሞደራተር። ሓጂ ሰላም። ሰላም ሓጂ። Thank you. Thank you. የቐንየለይ። ሙዚቃ ምረጹለይ፣ ኣብቲ ዩቲዩብ ሕደጉለይ። ክንደይ እዩ ዝወስደለይ እሱ ክመርጽ ከኣ? ኣፍልጦ ስለ ዘይብለይ ናይ፣ ያ። ኦኬ፣ thank you። የቐንየለይ። ቀሪብና ክንጅምር ኢና። ብዛዕባ ፔኮንቶ፣ ፔኮንቶ፣ ፔኮንቶ እንዲኹም ክትብሉ ቀኒኹም። መርሓባ፣ መርሓባ። ድማ ናይ ኩለን ብሄራት ኢኹም ትሓድጉለይ። ያ፣ ጥራይ ጽቡቕ ይኹን። መርሓባ፣ ወዲ ኣስመራ። ዋው፣ ልክዕ ወዲ ኣርኢኹም። ክስታይ ነዊሕ ከማን። እስከ ከጥፍኣ እየ ድሓን። ክንእከብ ኢለ ጥራይ ዝውልዖ መታን መጀመርያ ክኾነና። እስከ ድሓን ትወድእ እሞኒ ኣብ ታሕቲ ክትልጥፋ እየ ኣብቲ ዩቲዩብ። መርሓባ ሃውስ ኩላትኩም መርሓባ ኣሕዋተይ። ብዛዕባ ፔኮንቶ ኢሎም፣ ፔኮንቶ እስከ ስደድሎም ነቲኦም ዘድልዮም ፔኮንቶ። መርሓባ። With Miro, you can show your team. ኦ፣ not ቪያቡ፣ እዚ ከዓኒ በቃ ደሓን። መርሓባ ኣሕዋተይ፣ እንቋዕ ብጽቡቕ መጻኹም፣ እንቋዕ ተራኸብና ኣብዚ ኦንላይን ጥራይ ይኹኑ ከማን። ክስታይ፣ ቀዳማይ ነገር ሙዚቃ፣ ያ፣ ግዜ እዩ ዝወስደለይ ኩሉ ግዜ ክመርጽ። ስለዚ ፔኮንቶ፣ not ፔ፣ ሶናን ፔኮንቶ፣ ፒኮንቶ ግን ክነግረኩም እየ ሓንሳብ። ኣብ ካልእ ዓድታት ከማን ኣሎ፣ ብናይ ጀርመን ሕጊ እየ ዝነግረኩም ኣነ ሕራይ። ክነግረኩም ማለት እዩ። ኦኬ። ያ፣ ኩሉ ደርፊ ደስ ዝብለኩም ኣብቲ ዩቲዩብ ሕደጉለይ እሞኒ፣ ናይ ዝኾነ ብሄር፣ ናይ፣ ያ፣ ናትና ጥራይ ይኹን፣ ሽዑ ከምዚ መጀመርያ ይኾነና ማለት እዩ። ኦኬ፣ እንቋዕ ብሰላም ጸናሕኩምኒ፣ ሓወይ ትጽሕፈለይ ዘለኻ ኣብ ታሕቲ ከማን። ኦኬ፣ ቀጥታ ናብቲ ፕሮግራም ክንኣቱ ኢና። ጥራዝኩም ቢሮ ሒዝኩም ክትኮኑ ተስፋ ይገብር። And ያ፣ ሞደራተር ናተይ ከዓኒ ዌልካም። ብጣዕሚ ተሓጒሰ ኣብዚ ምህላውካ። ኩሉ ብጣዕሚ እየ ዘመስግነካ። ከመይ እሞ ክነግረካ እየ? ኮንታክት ግበረኒ። I hope ክንራኸብ ሓደ መዓልቲ ብቴሌፎን ወይ ብገለ። ብጣዕሚ የመስግነካ። ቀጻሊ ከምኡ ክብለካ ይደሊ። ብዙሕ ኢኻ ትሕግዘኒ ዘለኻ። ብርኪ ቀሊል ኣይኮነን ኣብዚ በይንኻ እንዳንብብካ፣ እንዳተዛረብካ። ኦኬ። ቅድሚ ሕጂ ፔኮንቶ ኢለ ጠቒሰልኩም ነይረ። ፔኮንቶ ብጠቕላላ ክንብሎ ንኽእል እንታይ እዩ? ሰብ ከምዚ ኣብ ግዜ ዕዳ ዘለዎ፣ ማለት ስኒ ኣሎ ምሽ ግዜ ያ፣ ስራሕ ድዩ ዘይብልካ፣ whatever፣ ብዝኾነ ምኽንያት እቲ ዕዳታት ናትካ ይእከብ። ናይ ቴሌፎን ድዩ፣ ናይ ዝኾነ ዕዳ ማለት እዩ። ሕጂ እንታይ እዩ እቲ ሓደገኛ? እንድሕር ኣስቂጥካ፣ እንድሕር ዘይነገርካዮም ወይ ርክብ ምስኦም ዘይገበርካ ወይ፣ ያ፣ ማለትስ ኣስቂጥካ እቲ ናትካ ኮንቶ ፍሪዝ ክገብርዎ ይኽእሉ እዮም። ወይ ድማ እንታይ ከዓ ይገብሩ ገሊኦም፣ ናብቲ ትሰርሖ ዘለኻ እቲ ናትካ እቶት፣ እቲ ናትካ መሃያ ፍሪዝ ይገብሩ። ፍሪዝ ዘይኮነስ ካብቲ ናትካ መሃያ ሽዑ ገንዘቦም በብቁሩብ ይመልሱ ማለት እዩ። ምስቲኦም ስራሕኻ ውዕል ይገብሩ። እሱ ከማን፣ ያ፣ ጽቡቕ ኣይኮነን ንዓኻ። ብርከ፣ ያ፣ ክስታይ፣ ብርከ ጽናሕ እሞኒ ሓንሳብ ይቕሬታ፣ ይቕሬታ እሞኒ ሓንሳብ ክምለሰኩም እየ። ኣኽ፣ ሻደ፣ ይባል ኣገዳሲ መልእኽቲ መጺኒ፣ ይቕሬታ። ሓንሳብ ክትጸንሑኒ ዶ ትኽእሉ? ብርከ ኩሉ ኣብ ሓደ ቴሌፎን እንድዩ፣ እሱ ጥራይ ዘይኮነስ፣ just a second፣ ያ፣ ክፈልጥ ኣለኒ ናቶም ሓንሳብ። ይቕሬታ፣ ኣገዳሲ እዩ፣ ብርከ ክረዳዳእ። 2 second please, yeah. ኦኬ፣ ይቕሬታ ኣብ መንጎ ተዓፅዩ ፀኒሑ። ያ፣ ኦኬ፣ ክንቅፅል ኢና። ፔይ ኮንቶ፣ ብዛዕባ ፔይ ኮንቶ እዩ መጀመርያ ክጅምር እየ፣ በርከ ክስታይ ፀገም ከይኸውን ነቲኦም ዝሰምዕዎ ድሓር። ብዛዕባ ፔይ ኮንቶ እየ ክዛረበኩም መፅአ ዘለኹ። እዚ ከዓ እንታይ እዩ? ፔይ ኮንቶ ማለት ፌንዱንግስፍራየስ ኮንቶ ማለት እዩ። እዚ ከዓ እንታይ እዩ? ዕዳ እንድሕር ኣለካ ወይ በብዓይነቱ ደብዳቤ እንድሕር ይመፃካ ኣሎ፣ እቲ ናትካ ባንክ ኣካውንት እንታይ ክትገብሮ ኣለካ? ብዝከኣል መጠን ክትቅይሮ ኣለካ። ክትቅይሮ ኣለካ፣ መታን እቲ ናትካ ባንክ ኣካውንት ፍሪዝ ከይገብርዎ። ካልእ ክገብርዎ ዝኽእሉ ከዓ ነቲኦም፣ ማለት ዕዳ ምስኦም ዘለካ እቲኦም ዝእውዱኻ ማለት እዮም፣ ወይ ድማ ናብቲ ናትካ ስራሕ ከይፅሕፉ ማለት እዩ። ክፅሕፉ ይኽእሉ እዮም። ናብኦም ፅሒፎም ከዓ ካብቲ ደሞዝካ፣ ያ ይግባኣና እዩ፣ እዚ ሰብ እዚ ዕዳ ኣለዎ ኢሎም ክወስዱልካ ክእሉ እዮም። እዚ ከማን ኣሸጋሪ ማለት እዩ። እዚ ከዓኒ ኣብዚ ዓዲ ጥራይ ኣይኮነን፣ ኣብ ዓዲ ጥልያን ኣሎ፣ ያ፣ ናይ ካልእ ስራሕ ከማን ተመክሮ ኣለና ናይ ዓዲ ጥልያን። በቃ ኩሉ እቲ ሕግታት ይመሳሰል እዩ፣ ኣብ ኩሉ ኣሎ እዚኢታት። ብርከ ዕዳ እንድሕር ኣለካስ ብሕጋዊ ካባኻ ክግድዱኻ ይኽእሉ እዮም ማለት እዩ፣ ይግድዱኻ ኣለዉ ማለት እዮም። እቲ ኮንቶ ናትካ ፍሪዝ ክገብርዎ ይኽእሉ እዮም። ሽዑ እቲ ናትካ ፀገም፣ እቲ ፀገም እንታይ እዩ? እንድሕር እቲ ናትካ ኮንቶ ፍሪዝ ገይሮሞ፣ ገዛ ክራይካ ክትከፍል ኣይትኽእል፣ ኤሌክትሪክ ክትከፍል ኣይትኽእል፣ እቲ ናትካ ሞባይል ኩሉ፣ ክስታይ ኣብ መሊስካ ኣብ ዕዳ ኢኻ ትኣቱ ዘለኻ። እሱ እዩ እቲ ኣሸጋሪ። ድማ ከዓ መጠንቀቕታ ንሳቶም ከዓ ይስዱልካ መሊሶም ማለት እዩ። ምስቲኦም ዕዳ ዘለካ፣ እቲኦም ናይ ቀደምን እቲኦም ሓደሽትን ማለት እዩ። ስለዚ ኣብዚ ኢታት፣ እንታይ ክንገብር ኣለና? ዕዳ እንድሕር ኣለና ፈሊጥና፣ ቀዳማይ ነገር፣ ነቲኦም ባንክ ንከዶም ኣለና። እቲ ፔይ ኮንቶ፣ ናብ ፔይ ኮንቶ ኣንትራክ ኣለዎም፣ ከምዚ፣ ፎርሙላ ኣሎ ማለት እዩ። ትሰምዑኒ ኣለኹም? ሕጂ ከማን ስልኪ መፂኒ ግን ኣይቅበላን እየ፣ ይቕሬታ። ክስታይ እንዴ፣ I hope ትሰምዕዎ ኣለኹም። ድሕር ዘይትሰምዑ ኮይንኩም ሰለስተ ግበሩለይ። ሕጂ ናብቲኦም ኣካውንት፣ ናብቲኦም ባንክ ከይድካ ፎርሙላ ናይ ፔይ ኮንቶ ኣድሊኒ ኣሎ ትብሎም ማለት እዩ። ሽዑኡ ትመልኦ። ክትቅይሮ ከለኻ ከማን ብጥርሑ እዩ ክትቅይሮ ከለኻ ናብ ፔይ ኮንቶ። እቲ ዋጋ ከማን ናይቲ ፔይ ኮንቶ ቅድሚ ሕጂ እቲኦም ባንክ ምኽንያት ገይሮም እሞ እዚ ፔይ ኮንቶ ስኒ ንዓና ዝያዳ ስራሕ እዩ ዝገብረልና እሞኒ ዝያዳ ገንዘብ ኢና ክንሓቶም ዘለና ንከምዚኦም ዝኣመሰሉ ሰባት ኢሎሞም ማለት እዩ። ሽዑ ግን ብሕጊ፣ እቲ መንግስቲ ገዲድዎም፣ ኖ፣ ኖ፣ እዚኦም ሰባት ድሮ ኣብ ሽግር ኣለዉ፣ ስለዚ ዝያዳ ካብ ኖርማል ዚሮ፣ ካብቲ ኖርማል ኣብቲ ባንክ፣ ማለት ካብ ባንክ ናብ ባንክ ይቀያየር እንድዩ እቲ ትኸፍለሎም። ከከም ናቶም ዋጋ ዕዳጋ እዩ። ንሱ ከማን ናይ ገሊኦም፣ ብዙሕ ደሞዝ እንድሕር ኣለካ ወላ ሓደ ትኸፍልን ኢኻ፣ ብዙሕ እቶት እንድሕር ኣለካ ናይ ገሊኦም ቀጻሊ ክንድዚ ትኸፍል ኢኻ፣ ይቀያየር እዩ። ነናቶም ሕጊ ኣለዎም እቲኦም ባንክ ማለት እዩ። ኣብ ሽፓካስ ሕጂ ክቡር ማለት እዩ መብዛሕትኡ ግዜ፣ መብዛሕትኡ ሓበሻ ከዓ ሽፓካስ እዩ ብሓፂሩ። እሱ ከማን ምኽንያት ኣሎ፣ ሜይቢ ካልእ ቪድዮ ክሰርሕ እየ። ሕጂ ኤኒዌይ፣ እቲኦም ሽፓካስ ንኣብነት ዝያዳ ገንዘብ ንዓኻ ክሓቱኻ ኣይፍቀደሎም እዩ። እንድሕር ግን ይፍትኑ እዮም፣ ባይ ዘ ወይ ይፍትኑ እዮም። እንድሕር ፈቲኖም ከዓኒ ሕጂ ንኣብነት ሓደ ዓርክኻ እንድሕር ኣብቲኣ ሽፓካስ እቲኣ ኣሎ፣ እስኻ ክንደይ ትኸፍል፣ እስኻ እንታይ ክንደይ ትኸፍል ኢልኩም ክተወዳድርዎ ትኽእሉ ኢኹም። እንድሕር ካብቲ ናይ ዓርክኻ ዝያዳ ኮይኑ ፔይ ኮንቶ ስለ ዘለካ ብዘይ ፀገም ክትመልሶ ትኽእል ኢኻ። ኣብ ከምዚ ኢታት ከዓኒ ናብ ፈብራውኻ ሴንትራል ከይድኩም ንዕኦም ከማን ከምዚ ደብዳቤ፣ ውዱእ ደብዳቤ ኣለዎም፣ ኣብ ኢንተርኔት ከማን ትረኽብዎ ኢኹም። ኖ፣ ኖ፣ እዚ ዝያዳ ገንዘብ ትወስድዎ ዘለኹም ኣይግባኣኩምን እዩ ገለ ዝብል ደብዳቤ ማለት እዩ። ብዘይ ፀገም ክመልስልኩም እዮም። ስለምንታይ? እንታይ ድዩ መሲልኩም ኩሉ ግዜ ኣሕዋተይ ኣብ wo kein Kläger, da kein Richter ዝበሃል ኣላ ምስላ ሓቂ ከዓኒ ኣብ ኩሉ፣ መሰል ኣሎ ምሽ? መሰልና ኣሎ ኣብ ኩሉ። ኩሉ ከዓ ኣብ ፅሑፍ ኣሎ። ኣብቲ መዓልታዊ ህይወት ግን ካልእ ኮይኑ እዩ ዝፀንሓካ። ብዙሕ ግዜ ኣብ ስራሕ ድዩ፣ ኣብ ናይ ዕዳጋ ዓለም ድዩ፣ ኣብ ኩሉ። ሕጂ እንድሕር እቲ ነገር ዘይፈለጥካዮ ወይ ዘይተቃወምካሉ ከዓኒ እስኻ ኢኻ ዝያዳ ትኸፍል ማለት እዩ። ስለዚ ንስኻትኩም ሓደ ክትገብርዎ ትኽእሉ እንታይ እዩ? ኢንፎርሜሽን ክህልወኩም ናይ ከምዚ ኢታት ማለት እዩ። ብሓፂሩ ፔይ ኮንቶ ኩሉ ሰብ ይፍቀደሉ እዩ። እቲ ዘድልዮ፣ ዝያዳ ገንዘብ ከዓ ዋጋ ክወስዱልካ ኣይፍቀደሎምን እዩ። ካብቲ ኖርማል ኣብቲ ገዛ እቲ ዝወስድልዎ ወይ ዝህቡኻ ዋጋ ዘለዎም፣ ድማ ምስ ሰበይትኻ እንድሕር ኣለካ፣ እቲ ሓደ ኣካውንት እንድሕር ኣለካ፣ ሰብኣይን ሰበይትን ንኣብነት ከዓኒ ኣይፍቀድን እዩ ፔይ ኮንቶ ክትቅይሮ። ናይ ሓደ ሰብ ክኸውን ኣለዎ፣ መሰል ናይቲ ሰብ ስለ ዝኾነ። እቲ ሰብ ከዓ እቲ ዕዳ ዘለዎ እዩ ከምኡ ክገብር ዘለዎ። ድማ ሓደ ፔይ ኮንቶ ጥራይ ኣብ ሙሉእ ጀርመን ክህልወካ ዝፍቀደሉ። ብርከ እንታይ ማለት እዩ? ማለት ኣብ ኩሉ እንድሕር ከምኡ ጌርካ፣ ዝያዳ ገንዘብ ኣለካ ማለት እዩ። ፌንዱንግስፍራይስ ኮንቶ። እዚ ከዓ እንታይ እዩ? ክሳብ 1410፣ ብኣምሆ 1400 ኢለኩም ነይረ፣ ርግፀኛ ነበርኩን፣ 10 ጎደሎ እያ ነይራ። ክሳብ 1410 ካብ እዚኣ ዓመት እዚኣ እዮም ከማን ቀይሮሞ ሓጋይ። ቅድሚኡ ጎደሎ እዩ ነይሩ። ክትንክፉልካ ኣይፍቀደሎም እዩ። 1410 ነፍሲ ወከፍ ሰብ ማለት እዩ። ግን እንድሕር ኪንዳ ናይ ቆለዋ ኣለካ ዝኽፈል፣ ምስ ኣዲኦም ስለ ዝቕመጡ ኡንተርሃልትስዛሉንግ ወይ ከምኡታት እንድሕር ኣለካ፣ ወይ ድማ፣ ኪንዳርጌልድ እንድሕር ይመጻእካ ኣሎ ኣብቲ ኮንቶ ናትካ፣ እሱኢታት ምስኡ ኣይቁጸርን እዩ። ኣይቁጸርን እዩ፣ ብልዕሊኡ ማለት እዩ። ዝያዳ ወይ ሕማም እንድሕር ኣለካ፣ ነቲ ሕማምካ ከዓ ዝያዳ ገንዘብ የድልየካ ኮይኑ፣ እሱ ከማን ዝያዳ እዩ። ልዕሊ 1410 ክትንክፉ ኣይፍቀደሎምን እዩ። እዚ ኩሉ ዝብለኩም ዘለኹ ከዓኒ ብልዕሊኡ እዩ ዝውሰኽ ማለት እዩ። ሕጂ፣ ሰለስተ ቆለውዕ ኣብ ገለ እንድሕር ኣለውኻ፣ ንኣብነት፣ ዝያዳ ገንዘብ እዩ ዘድልየካ፣ ተረዲኻኒ? ንዕኦም ክትከፍሎም ወርሓዊ ስለ ዝኽፈል ዘለካ። እዚኢታት ግን ኩሉ ክትሪኦም ኣለካ፣ ክትሪኦም ኣለካ። ኣዞ እቲኦም ባንክ ከዓ ክሓቱኻ፣ ክትነግሮም ኣለካ ባዕልኻ። ከምዚ ባዕሎም ስኒ እዚ ኣለካ ድዩ፣ እዚ የብልካን ድዩ ገለ ኣይብሉኻን እዮም። ንስኻ ጥራይ መሰልካ ፈሊጥካ፣ እዝን እዝን ከዓ ወፃኢ ስለ ዘለኒ፣ እዚ ከዓ፣ thank you። እዚ ከዓኒ ስለዚ፣ ክስታይ፣ እዚ፣ ዝያዳ እዩ ዝግበኣኒ ክትብልዎም ኣለኩም። እቲ ፎርሙላ ኖርማል ኣብኡ ክትረኽብዎ ትኽእሉ ኢኹም። እዚ ፎርሙላ ከምዚኢታት ከዓ ምስ በዓል እዚኦም ካሪታስ ክትመልእዎ ትኽእሉ ኢኹም። ቀሊል እዩ፣ ነዊሕ ነገር ኣይኮነን። እቲ ናይ ፔይ ኮንቶ ፎርሙላ፣ ወይ ድማ እዚኦም ሹልድነርበራቱንግ ከማን፣ ይሕግዙኻ እዮም ኣብ ከምኡ። ሹልድነርበራቱንግ ማለት ከዓ ነዚኦም ትካላት ብነፃ ዘማኽሩ ዕዳ እንድሕር ኣለካ እዩ። ነቲ ዕዳኻ ከመይ ጌርካ ብቕልጡፍ ፕላን ይገብሩልካ፣ ከመይ ጌርካ ክተጉድሎ ትኽእል፣ እንታይ እንተገበርካ ይሓይሽ፣ ምስቲኦም ዕዳ ዘለውኻ ከዓኒ ይራዳድኡ፣ ኮንታክት ይገብሩ። እዚ ከዓ ኩሉ ብነፃ እዩ። ሹልድነርበራቱንግ ኣብቲ ኢንተርኔት ኣብቲ ዲስክሪፕሽን ቦክስ ሓዲገልኩም ኣለኹ። ግን ሹልድነርበራቱንግ እቲ ኣብ ከተማ ናትኩም ፅሒፍኩማ ከማን ትረኽብዎም ኢኹም። ኣብ ከምኡ ከዓኒ፣ ኦኬ፣ ከም ኣብ ኩሉ ፍልልይ ኣሎ። ከከም ዕድልካ እዩ። ተረዲእኹምኒ? ኣብ ሓደ ሹልድነርበራቱንግ እንድሕር ዘይተዓወትካ፣ እቲ ሰብ እንድሕር ፅቡቕ ዘይተቐበለካ፣ ናብ ካልእ ኸይድኩም ከዓኒ፣ ፈትኑ። ማለት እስኒ እቲ ሰብ ከማን ክሳብ ክንደይ ዝግደሰልካ ዕዳ እንድሕር ኣለካ፣ ኩሉ ግዜ ስኒ እቲ ናትካ ከመይ ኢኹም ትረዳድኡ ከማን ወሳኒ እዩ። ፐርከ እንድሕር ናይ ብሓቂ ተገዲሶምልካ ብዙሕ ክሕግዙኻ ይኽእሉ እዮም። ካብ ኩሉ እንታይ ክትፍትኑ ኣለኩም? ቅድሚ ኢንካሶ ምእታው እቲ ጉዳያት ክትፈትሕዎ ኣለኩም። በርከቲኦም ኢንካሶ እቲ ናቶም ወለድ ጠጠው ኣየብልዎን እዮም። እሱ እዩ ከዓ እቲ ፀገም። ቅድሚ ሕጂ ማንስቶፕ እንታይ እዩ ኢልኩምኒ ነርኩም? ማንስቶፕ ማለት መጠንቀቕታ መመሊሶም ከይሰዱልካ እዮም። እሳቶም ማንስቶፕ ዝርድእዎ ግን ኣይሰዱልካን እዮም። እቲ ወለድ ግን ይቕፅል እዩ። ተረዲእኹምኒ? ገና እንድሕር እቲ ዕዳታት ምስቲኦም ትካላት ገና እንድሕር ኣሎ እዩ ፅቡቕ። ምስቲኦም ትካላት ማለት እዩ ከዓ እንታይ እዩ? ከም በዓል፣ ያ ናይ ኤሌክትሪክ ድዩ ምስቲኦም ናይ ኤሌክትሪክ፣ ናይ ቮዳፎን ወይ ናይ ሞባይል ድዩ ምስቲኦም ናይ ሞባይል፣ ምስኦም እንድሕር ኣለኻ ገና ምስኦም ክትረዳዳእ ይከኣል እዩ። ከማን እንድሕር፣ ፍሉይ ጉዳይ ኣለካ ከማን ሕጂ ንኣብነት እቲኦም ሹልድነርበራቱንግ ከረድእዎም ይኽእሉ እዮም። ሕጂ ንኣብነት ሕማም ገለ እንድሕር ኣለካ ክረዳድኡልካ ክፍትኑ ይኽእሉ እዮም። ክሓድጉልካ፣ ገሊኡ ዕዳ እንድሕር ብዙሕ ኣለካ ልዕሊ ዓቕምኻ ማለት እዩ። ከምኡ ክትፍትኑ ኣለኩም። እዚኣ ፔይ ኮንቶ መሊሰ ክምለስ ከይረሳዕኽዎ፣ ሓደ ክትፈልጡ ዘለኩም ግን፣ ዕዳ ዘይብልኩም ከዓ፣ ኦ፣ ኣይፍለጥን እዩ ዕዳ ከይህልወና ኣብ መጻኢ እሞ፣ ክስታይ እዚ፣ ፔይ ኮንቶ ክገብር እየ ግን ከዓ ክትብሉ የብልኩም። ናይ ብሓቂ ዘድልየኩም ጥራይ ኢኹም ትገብሩ። ኦኬ፣ ዝያዳ ዋጋ ኣይትኸፍሉን ኢኹም። ከም ጂሮ ኮንቶ እዩ ዝቁፅር። ንኽትከፍቶ ከማን ንኽትከፍቶ ከዓኒ ገንዘብ ክሓቱኻ ኣይፍቀደሎምን እዩ። ፐርከስኻ ኣብ ፀገም ኢኻ ዘለኻ። እቲኦም ባንክ ግዴታ ናቶም ስራሕ እዩ፣ ንሳቶም ከዓኒ ስርሖም እዩ ንዓኻ ክሕግዙኻ። እቲ ኮንቶ ናትካ መታን ኣብ ዝኸፍአ ጉዳይ ከይተኣቱ። ተረዲኻኒ? ማለት ገዛኻ፣ ፐርከ ገዛ ክራይ እንድሕር ዘይኸፈልካ ፅባሕ ንግሆ ከማን ገዛ ክትስእን ኢኻ ብሰንኪ ዕዳ። ንዓኻ ስኒ መሊሱ እቲ ጉዳይ ናብ ከየፅድፈካ ማለት እዩ። ስለዚ፣ ዝያዳ ገንዘብ እንድሕር ሓቲቶምኻ ከማን ኣይፍቀደልካን እዩ። በል እዚ ኩሉ ንዓኻ ፔይ ኮንቶ ክንከፍተልካ ስኒ ገንዘብ ዝያዳ ክንሓተካ ኣለና እንድሕር ኢሎምኻ ከዓ ጌጋ እዩ፣ ኣይፍቀዶምን እዩ። እንድሕር ከፊልካዮ ከዓኒ ብደብዳቤ፣ እዚ ኣብ ከምዚኢታት ባይ ዘ ወይ ጠበቓ ገለ ኣየድልየካን እዩ። እንድሕር ሕግኻ ፈሊጥካ፣ መሰልካ ፈሊጥካ፣ ኖ፣ ኖ፣ እዚ ሕጊ እዚ ከምዝን ከምዝን እዩ ዝብል ኣይፍቀደኩምን እዩ ነይሩ። ቅድሚ ሕጂ ግን ገንዘብ ወሲድኩምለይ ትመልሱለይ። በቃ ሰላሕ ኢሎም እዮም ዝመልሱልኩም። ይፍትኑ እዮም። ኣብ ከምዚ ከማን ብሕልፊ እንድሕር ወጻእተኛ ኮንካ ኣሎ፣ ኣሎ፣ የለን ኣይኮነን። ስለዚ ብኸምኡ እየ ከማን እዚ ኩሉ ዘጠንቅቐኩም ቀጻሊ። And ካልእ ከዓኒ እንታይ እዩ ናይ ፔይ ኮንቶ ኣገዳሲ ካልእ ዝሓሰብክዎ፣ ያ፣ ገለ ነይሩ ጽናሕ ሞኒ፣ just a second፣ እቲ ኖትስ ዝገበርኩ መሊሰ ክሪኦ ኩሉ ነጊረኩም ድየ? ያ፣ ኣብ ሓደ ኣካውንት ጥራይ ዝፍቀደልካ፣ ኣብ ሓደ ኮንቶ እዩ ዝፍቀደልካ። And ኣብ ሹፋ ናትካ ይምዝገብ እዩ። ባይ ዘ ወይ፣ እዚኣ እየ ክብለኩም ደልየ። ያ፣ ብኸምኡ፣ ኣብቲ ናትካ ሹፋ ማለት ስኒ ሹፋ ቅድሚ ሕጂ ኣብ ኩሉ ብዙሕ ኣረዲአኩም ነይረ፣ ግን ዘይትፈልጥዎ እንድሕር ዕዳ ኣለካ ወይ ዘይትኸፍል ኮንካ ከምዚ ምዝጋበ ትምዝገቦ ማለት እዩ። ከምዚ ብላክ ሊስት ይበሃል ኣብ ካልእ ዓድታት፣ ኣብ ከምኡ ይኣቱ። ስለምንታይ ፔይ ኮንቶ ዘለዎም ሰባት መብዛሕትኡ ግዜ ገለ ሽግር ዘለዎም እዩ፣ ጸገም ዘለዎም እዩ ማለት ስኒ ምስ ፋይናንሽሊ ስቴብል ዘይኮኑ እዮም። ሕጂ እንታይ እዩ ኣብ ሹፋ ስለምንታይ እዮም ዝገብርዎ? ን3 ዓመት እዩ ዝተርፍ ያ። ዳርጋ 4 ዓመት ከማን ክትብሎ ትኽእል ኢኻ። በርከ ወርሒ 1 እንድሕር ኮይኑ እቲ ኣብ መወዳእታ ዓመት እዮም ዝቆጽርዋ ከማን፣ ወርሒ 1 2020 እንድሕር ኮይኑ ከማን ወርሒ 23 መወዳእታ እያ ትውድእ። በቲኣ ወርሒ ክትከዱ የብልኩም ናብ ከምዚኢታት ከማን ኣብ ካልእ ቪድዮ ከማን ገሊጸ ኣለኹ። እዚኢታት፣ ንስኻትኩም እንታይ ክትገብሩ ኣለኩም? ናብ ሹፋ ስለ ዝኣቱ ስቕ ኢልካ ኣቐዲምካ ኣኽላ፣ ድሓን ክኸፍት እየ ክትብሉ የብልኩምን። ከማን እንድሕር ፔይ ኮንቶ ኣለካ፣ እቲኦም ባንክ ናትካ፣ እንታይ ይብሉኻ መብዛሕትኡ ግዜ? እሞ ድሕሪ ሕጂ ካብቲ ዘለካ ገንዘብ ንላዕሊ ካባና ክትልቃሕ ኣይፍቀደልካን እዩ። በርከ እስኻ ስኒ ሪስክ ኢኻ ማለት እዩ ንዕኦም። ክሬዲት ካርድ እንድሕር ነይርካ ከማን ክሬዲት ካርድ ናትካ ምለሰልና ክብሉኻ ይኽእሉ እዮም። ስለዚ ስኒ ስቕ ኢልኩም ፔይ ኮንቶ እስከ ኣይፍለጥን እዩ ዕዳ እንተለኒ ኢልካ ኣቐዲምካ ክትከፍት የብልካን። እንድሕር ሽግር ኣለካ ጥራይ ኢኻ ትኸፍት ወይ ኣብ ሽግር እንድሕር ኣለኻ ኢኻ። ኤኒ ታይም ከዓ ክትቅይሮ ትኽእል ኢኻ። እቲ ኩሉ ዕዳኻ ገለ መለ ኩሉ ምስ ዓጸኻዮ ከዓ ናብ ኖርማል ኮንቶ ክትመልሶ ትኽእል ኢኻ። መሰልካ ኢኻ ግን ክትከፍቶ፣ ከይከፈልካ ኢኻ ትኸፍቶ። ኤንድ ኣገዳሲ ንደቂ ዓድና ከዓኒ በርከ ብዙሓት እንዲዮም ዝጽሕፉለይ፣ ግን በብሓደ ኣይምልሰልኩም እየ፣ ጠጠው ኣቢለ ኣለኹ። በርከ እቲ ሕጊ ተቐይሩ እዩ እንዳበልኩ፣ በቃ ከምዚኣ ዘይሰማዕኹም ኖርማል ኢኹም ትሓቱኒ ዘለኹም። ግን ኣብዚ ቪድዮ ክምልሰልኩም ጸገም የብለይን፣ በብሓደ ግን ከቢድ እዩ ንዓይ። እንታይ እዩ፣ ኣብኡ ከዓ ብዙሓት እንታይ ይብሉኒ፣ ኩሉ እቲ ናተይ ኣካውንት ፍሪዝ ገይሮምዎ ይብሉኒ። እዚኦም ከዓ እንታይ እዮም፣ ስለ ዕዳ ዝነበሮም፣ ስለ ዝሱቕ ዝበሉ፣ ስለ መልሲ ዘይሃብዎም፣ ወይ እቲ ክፍሊት ክኸፍልዎ ዝግብኦም ጠጠው ስለ ዘበልዎ፣ ሳሉንግስ ፕላን እንድሕር ኣለኩም ከዓ ኣሕዋተይ፣ ፕሊዝ፣ እዚኣ ከዓ ኣላትና ኣብ ሓበሻና፣ እንድሕር ፕላን ገይሮም ምሳኹም ከዓ በቲኣ ሰዓትኩም ክትከፍልዋ ኣለኩም። ኖ፣ ኖ፣ ደሓን ሎሚ ወርሒ ኣይጥዕመንን እሞ ኔክስት ማንስ ክቕጽሉ እየ የለን። ከምኡ ዝበሃል የለን። ፕርከ እንድሕር ከምኡ ጌርካ ከዓ መሊሱ ዝገደደ እዩ። ሽዑ ዓቕሊ ይገብሩን እዮም ንሳቶም ከማን። እቲ ሳሉንግስ ፕላን ምሃቦም ንባዕሉ ስለዛ ቁሩብ እምነት ክህቡኻ ወይ ዕድል ክህቡኻ ይደልዩ። ተረዲእኹምኒ? ስለዚ፣ እንድሕር እቲ ኮንቶ ናትኩም ፍሪዝ ኮይኑ ከዓኒ፣ ከማን ስቲል ናብ ፒ ኮንቶ ክትቅይርዎ ትኽእሉ ኢኹም፣ ግን 4 ሰሙን ጥራይ ግዜ ዘለኩም። እንድሕር ናብ ፒ ኮንቶ ክቕይሮ ኢልኩም ከዓ ነቲ ኣብ ወረቐት ጌርኩማ፣ ኣብ ውሽጢ 4 መዓልቲ እቲኦም ባንክ ብሕጊ ክቕይርዎ ኣለዎም። ማለት ስኒ እዚ ንዓና ኣገዳሲ ኣይኮነን፣ ሰራሕተኛታት የብልናን፣ ኣብ ዝጠዓመና ኢና ክንገብሮ ክብሎ ኣይፍቀደሎም እዩ። ትርእይዎ ኣለኹም እቲ ሕጊ ብኩሉ ስኒ ነቲ ሰብ ከይወድቕ ኢሉ፣ ነቲ ሰብ ክስታይ ይገብር ማለት በቲ ሕጋዊ መገዲ እየ ዝብለኩም ዘለኹ። ተረዲኹምኒ? ከምዚ እቲኦም ባንክ ከማን ስኒ ኣለዎም፣ ግዴታ ክገብርዎ ዘለዎም ነቲ ሰብ ዝሕግዝዎ። እዚኣ ከዓ እንታይ እያ? ኣብ ውሽጢ 4 መዓልቲ እቲኣ ናትካ ኣካውንት ፍሪዝ ገይሮማ ዘለዉ ክፈትሕዋ ኣለዎም። ኦፍ ኮርስ እንድሕር ፍሪዝ ገይሮሞ ጸኒሖም ከዓ ዝያዳ ትኸፍል ኢኻ። ቀደም ናይ ቅድሚ ሕጂ ሰብ ዝሓገዝኮ ነይሩ፣ ቀደም 80 ቅርሺ ድዩ ገለ ከፊሉ ንኽኸፍታ ጥራይ መሊሱ። ሕሰብሉ፣ እንድሕር ዕዳ ኣለካ 80 ቅርሺ ብዙሕ እዩ። ስለዚ ከሎ ገና ፔይ ኮንቶ ክትገብሮ ሕሸካ፣ ደሓር መሊስካ ክትከፍቶ፣ መሊስካ ክስታይ ኖርማል ኮንቶ ክትቅይሮ ከዓኒ ከቢድ እዩ። ስለዚ ኣነ እንታይ ክብለኩም ዝደሊ፣ እቲኦም ኣብ ዕዳ ዘለኹም ፈትሽዎ። ማለትስኒ ክስታይ ግበርዎ ኢኹም፣ በቲኦም ሹልድናበራቱንግ ጌርኩም፣ እቲ ሓደ ሹልድናበራቱንግ እንድሕር ጽቡቕ ዘይሓገዘኩም ናብ ካልእ ኺዱ። ካሪታስ ከዓ ከምኡ፣ ኣብ ካሪታስ ከማን ኣለዉ፣ ዝሕግዙኻ። ግን እቲ ኳሊቲ ናይቲ ሓገዝ ኣብ ከምዚ ከማን ይፈላለዩ። ከመይ እንድሕር ኢልኩም፣ ቀዳማይ ነገር እቲ ሰብ ወሳኒ እዩ፣ ኣብኡ ዝጸንሓካ። ካልኣይ ነገር፣ ያ፣ እቲ ድሌት፣ ከዓኒ፣ እቲ ሲምፓቲ ከዓኒ ክሳብ ክንደይ ንዓኻ ክሕግዝ ዝደሊ፣ እሱ ከማን ወሳኒ እዩ። ኣብኡ ከማን ፍልልይ ኣሎ። እንድሕር በቃ ከምዚ፣ ያ፣ እንድሕር ኮኸብካ ደስ ኢልዎም ወይ ጽቡቕ ምሳኻ ተሰማሚዖም፣ ያ፣ ክሕግዙኻ ዝያዳ ይደልዮም። ንስኻ ግን ከዓኒ ኣብ ከምዚ ከዓኒ ኣቀራርባ፣ ናይ ኣቀራርባ ከዓ ሕቶ ኣሎ። ኣቀራርባ ከዓኒ ከመይ ጌርካ ኢኻ ነዚኦም ሰባት ትቐርቦም? ከመይ ጌርካ ነፃ ኮይንኩም? ከምዚ ሕብዕብዕ ኣይትበሉ ከዓኒ በጃኹም። እንድሕር ከምዚ ጸገም ኣለኩም፣ እንድሕር ክትሓብኡ ፈቲንኩም ከዓኒ እቲ ሰብ ይርድኦ እዩ። ሽዑ እንታይ ትገብርዎ ኣለኹም ነቲ ሰብ? ዋ፣ እዚ እንታይ እዩ ዝሓብኣለይ ዘሎ? ነፃ ኮይንኩም እቲ ሽግርኩም ክትነግርዎም ኣለኩም። ከምዝን ከምዝን እዩ፣ ኣነ ግን ከምዝን ከምዝን ክቕየር ደልየ ኣለኹ። Whatever ሽግር ዘለኩም ኩሉ ክትነግርዎም ኣለኩም። ንኣብነት ኣሎ እዚ፣ ንኣብነት፣ እዚ ጠላዕ ዝፃወቱ ኣብ ከምዚ ብቐሊሉ ጸገም ክኣትዉ ይኽእሉ እዮም፣ ገሊኦም እንድሕር ዘይተጠንቀቑ ማለት እዩ። ንኣብነት እዚ ንባዕሉ ሕጂ ከም ሕማም ስለ ዝቁፅር፣ ያ፣ ከምኡ ክትብልዎም ኣለኩም። ኣነ ከምዚ ጸገም ኣለኒ፣ ስለዚ፣ ከመይ ገይረ ክወፅእ ካብዚ ጉዳይ? ቴራፒ ክገብር ይደሊ የልኩም ከዓ ቴራፒ ትገብሩ። ሽዑ ንሳቶም ከማን ንኽሕግዙኹም ዝያዳ ክስታይ ኣለዎም። ምሽ ኣለኩም ከምዚ ነፃ ኮይንኩም ናይቲ ሽግርኩም እንድሕር ተዛሪብኩም፣ ኦ፣ እዚ ሰብ እዚ ስኒ ናይ ብሓቂ ሓገዝ የድልዮ እዩ፣ ብሕማሙ እዩ ኣብ ከምዚ ወዲቑ። ወይ ዲፕሬሽን ኣለኩም፣ ዲፕሬሽን እንድሕር ኣለኩም፣ ዲፕሬሽን ኣለኒ፣ ኣነ እዚ ወረቃቕቲ ኣይከፈትክዎን ነዊሕ ገይረ፣ ስለዚ እየ ከምዚ ኮይነ፣ ከምዝን ከምዝን ጸገም ኣጓኒፍኒ ነይሩ። ነፃ ክትኮኑ ኣለኩም በቃ በቲ ሽግርኩም። ብርከ እቲ ናትና ጸገም እንታይ እዩ? ከምዚ ምሽ ኣለኩም ክፍትሓልኩም እዩ ትደልዩ። ኣነ ዘስተባሃልኩሉ እዩ በቲ ተመክሮ ናተይ እዩ ከማን። ኩሉ ግን ክትነግሩ ከዓ ኣይትደልዩን። ሕጂ ከምዚ እንድሕር እቲ ሰብ ተረዲእዎ ከዓ ብሕልፊ ጸዓዱ፣ ያ፣ ከምዚ ምሽ ኣለኩም እቲ ፈቲኻ ኣይኮንካ ናብቲ ዘለኻዮ ዘለኻ፣ ከማን፣ ብኡ ጌርካ ከማን ካልእ መገዲ ትረክብ ትኸውን። ካልእ፣ ንኣብነት ናይ ዲፕሬሽን ድዩ ገለ ካልኦት ቴራፒ ዝገብሩ ድዮም ወይ ካልእ ሓበሬታ ከማን ክመጻካ ይኽእል። ንመጻኢ ከማን ስኒ መሊሱ ከምኡ ከይኮነካ። ወይ ድማ ገሊኦም፣ ከምዚ ወልፊ ናይ ምግዛእ ከማን ኣሎ። ከምዚ ገሊኦም ኣብ ብዙሕ ንኣብነት ኣነስቲ ብብዝሒ ኣብ ኣነስቲኡ ከምዚ ኮንሱመር ፕሮዳክት ማለት ስኒ ከምዚ ቀጻሊ ክገዝኣ ዝደልያ ከምዚ ብኸምኡ ሽዑ ኣብ ዕዳ ይኣትዋ። በቃ እቲ ማትሪያል ስኒ ይሕጉሰን፣ ከምዚ ሓጎስ ይገብረለን። ስለዚ ቀጻሊ ልዕሊ ዓቕመን ይገዝኣ። ክዳውንቲ ድዩ ኣቑሑ ድዩ ንዘየድልየን ከማን። ሕጂ ኣብ ከምኡ ብዕዳ ዝኣትዉ ከማን ጸዓዱ ድዮም ካብ ዝኾነ ዓዲ ኣለዉ። እዚ ከዓ ፍሉጥ ሕማም እዩ። እዚ ከማን ንባዕሉ። ስለዚ ስኒ ነፃ ኮይንኩም እንታይ እዩ ናብቲ ዕዳ ኣብፂሕኩም? እንታይ ወይ እንድዒ ሓውኹም ድዩ whatever ኣብ ዓዲ ተሸጊሩ ነይሩ፣ ብብዝሒ ገንዘብ ኣድሊኩም፣ ብኸምኡ ናትኩም ህይወት ረሲዕኩም? ኩሉ ነፃ ኮይንኩም ተዛረቡ ኢኹም። ምስቲ ሰብ ዝሕግዘኩም ባህሊት እየ ኣነ። ብርኪ ሓቢእኹሞ ወላ ሓደ፣ ኣይጠቅምን እዩ። ንዓኹም እዩ ትቁስልኹም፣ ምሳኹም ይተርፍ ኣሎ። መፈወሲ ከዓ ኣይትረኽብሉን ኢኹም። እቲ ሰብ ከዓ ገለ ነገር ከም ትሓብእ ዘለኻ ኣብኡ ከሎ ከይነገርካ ይርድኦ እዩ። ሕጂ እንታይ ይኸውን ኣሎ? እቲ ሰብ ቅጭ ይመጾ፣ ከምዚ ሳስፒሽስ ይኾን እቲ ሰብ። ከምዚ እንታይ እዚ ወዲ ዝሓብኣለይ ዘሎ እዚ ቆልዓ ከም ገለ እዩ ጠባዩ ገለ ኢኻ ትበሃል ሽዑ። ከምዚ መስኪን ኪን ከምዚ ምሻለኩም ከምዚ ክስታይ ክትኮኑ የብልኩም። ነፃ ክትከውን ኣለካ። ከምዚ ይፈልጥ እየ፣ ቀሊል ኣይኮነን ናትካ ሽግር ክትዛረብ፣ ግን ቤታ ኩሉ ተዛሪብኩም መፍትሒ ክትረኽብሉ ከዓ ናይ ኩሉ ተስፋ ይገብር። ክሕግዙኹም ከዓኒ በርከ ብዙሓት እንዲኹም ትፅሕፉለይ፣ ኣነ ግን በብሓደ ክሕግዘኩም ኣይክእልን እየ። ከቢድ እዩ ንዓይ። ብምንታይ በርከ ይፈልጥ እየ ከዓ ከምዚ ኢታት ፈቲነዮ ከዓ ኣለኹ ኣብ ቀደም ማለት እዩ ክስታይ ኣብ ዕዳ ዘለዎም ሰባት ኩሉ ይፈልጦ እየ። እቲ ስቴፕስ እንታይ ክትገብር ትኽእል፣ እንታይ ትብሎም ኣለካ። ግን ከቢድ እዩ፣ ንዓይ፣ ክስታይ ግዜ ከዓ ብጣዕሚ ይወስድ እዩ። ከምዚ ኢታት ግዜ ብጣዕሚ እዩ ዝወስድ። ክንደይ ቆፀራታት እዩ ዘድልየካ። ያ፣ ስለዚ እቲ ቪድዮ መበገሲ ክኾነኩም እየ ዝደሊ እምበር ኣነ ሕጂ ናትኩም ኬስ ወሲደስ በብሓደ ክሕግዘኩም ኣይክእልን እየ። It's not possible። ስለዚ፣ እስኻትኩም ዝኾነ ዝጠቐመኩም ወይ ሕቶ ዘለኩም ከዓ ኣብቲ ዩቲዩብ ኮመንት እንድሕር ሓዲግኩም ወይ ካልኦት ሰባት ከማን ይሕግዙኹም ይኾኑ። ከምኡ ከማን ክንክፍትን ንኽእል ኢና። እንድሕር ከምዝን ከምዝን ጸገም ኣሎ፣ ንዓይ መን ክሕግዘኒ ይኽእል ኢልኩም ኣብቲ ኮመንት ሓድጉ። ሽዑ ካልእ ሰብ ከዓ መን ይፈልጥ ኣብ ከምዚ ዓዲ እየ ዘለኹም ኢልኩም፣ ነንሕድካ ትተሓጋገዝ ማለት እዩ። ኣነ ግን ከምዚ ሓደ ዩቲዩበር ተባሂለስ፣ ናይ ኩሉ ከም ሓደ ማሕበር ኮይነ ንኩሉ ሰብ ክሕግዝ ከቢድ እዩ። ኣሕዋተይ ይቕሬታ ነዚኦም ዘይመለስኩልኩም ከማን፣ መመሊሰ እዚኣ ከዓ ክደግማ ኣለኒ። ፐርከ፣ ያ፣ ከቢድ እዩ። ድማ፣ በቲ ዘሎ ኢንፎርሜሽን ክትፍትሽዎ ኣለኩም። ኣብዚ፣ ኣይፓድ እንድየ ሎሚ ፅሒፍዮ ዘለኹ ኩሉ። እስከ፣ ክሪኦ ኩሉ ነጊረኩም ድየ? ያ፣ ዥሮ ኮነ ጀስት ቤስት ኮን፣ ያ፣ genau፣ ያ፣ እቲ ፔ ኮንዶ ሕጂ ተረዲእኩም ዶ? ሓደ ሓደ እስከ ግበሪ። ወይ ሕቶ ኣለኩም ድዩ? በርከ፣ ናይ ፓስፖርቱ ናይ ገለ ከዓ ትሓቱኒ። ናይ ፔ ኮንቶ እንዳተዛረብኩ፣ ውይ፣ ክስታይ የንብቦ እየ ከዓ፣ by the way፣ እንዳተዛረብኩ ኣሕዋተይ ከማን ይገርመኩም። ኤሪ ፓስፖርቶ ገለ ትብሉ ፀኒሕኩም ኣብዚ ታሕቲ፣ የንብቦ ፀኒሐ። ተረዲእኩም ዶ? ሓደ ሓደ ግበሩ እቲኦም ዝተረዳእኩም። ወይ ሕቶ ዘለኩም ከማን ኣብዚኣ ክትሓቱኒ ትኽእሉ ኢኹም። ናብ ላዕሊ ግን ሰብ ኣይፅውዕን እየ፣ በርከ ናብ ካልእ ጉዳይ ዘእትወካ። Genau፣ 1410 እዩ ዝፍቀደልካ። እሰን ክትንክፎን ኣይፍቀደሎም እዩ። እንድሕሪ ቆለዋ ኣለኩም ከዓ ዝያዳ፣ ወይ ሕማም እንድሕሪ ኣለኩም ዝያዳ፣ እዚኢታት ኩሉ ኢለኩም እየ። ያ፣ ንኣብነት እንድሕር ናይ ሓሙሽተ ሰባት፣ ሓላፍነት ኣለካ፣ ክሳብ 3113 እዩ ዝፍቀደልካ። ኦኬ፣ ኣነ ከምዚ ዝርዳእኒ ኩሉ ነጊረኩም እየ። ስለዚ እንድሕር ገለ ካልእ ኣሎ ከዓ፣ ክስታይ፣ ያ፣ ኣይ ናይ ፔ ኮንቶ ኸ ይሕሸኒ እንድሕር ኢልኩም ከዓ፣ ከማን ኣብኡ ከማን ፍልልይ ኣሎ። ማለት እስኒ እቲ ዝሓሰረ ፔ ኮንቶ፣ ከማን ኣሎ። ኣብ ኢንተርኔት ክትፍትሽዎ ትኽእሉ ኢኹም። ሽፓካስ ካብቲኦም ዝኸበሩ እዮም። ቅድሚ ሕጂ ከማን ኢለኩም ነይረ፣ ግዜ ስኢነ እየ እምበር፣ እዚኣ ፔ ኮንቶ ከዓ ሕጂ ብዙሕ ግዜ ስለ ዝሓተቱኒ ገሊኦም ሰባት ሃዊኾም ኣለዉ መስለኒ። እዚኣ ኣቐዲመ ኣለኹ፣ ግን ናይ ዢሮ ኮንቶ ከማን ዝሓሰረ ዢሮ ኮንቶ፣ ከምፃልኩም እየ። በርከ ኣብዚ እዋን እዚ ዝሓሰረ ዘሎ፣ በርከ፣ ብዙሓት እቲኦም ሽፓካስ እንዲኹም ትኸዱ ንስኻትኩም መብዛሕትኹም፣ ቀሊል ኣይኮነን። ክቡራት እዮም ንሳቶም። ንበይና ቪድዮ ክሰርሕ እየ ማለት እዩ። ናይ ዢሮ ኮንቶ፣ ናይ ፔ ኮንቶ ዝተረዳእኩም ሓደ ሓደ እስከ ግበሩ። ጌርኩም ለይ ዲኹም? ኣይረኣኹን። ኣብዚ ክዘንብብ ፀኒሐ። ንገሩኒ። ሓደ ሓደ ግበሩ። ክትፅሕፉ ትኽእሉ ኢኹም፣ እሽ? ሓደ ሓደ ግበሩ እስከ። እቲኦም ዝተረዳእኩም፣ እቲኦም ዘይተረዳእኩም ክልተ ግበሩ። ሕቶ ከዓ ወስኽሉ፣ እቲ ሕቶ ዘለኩም። ሕቶ ኣለኩም? ክልተ። እዋይ፣ ክልተ በዚሖም። ደንጊኹም ኢኹም። ወይ እዚኦም፣ ሆምወርክ፣ ዕዮ ገዛ ዘይገበርኩም ኢኹም። ዕዮ ገዛ፣ ክልተ በዚሕኩም። ውይ። እማ ኣይተረዳእኩም? ሌፍ ክብል ፀኒሐ፣ ብላሽ። ወይ፣ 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 ወይ። እዚኦም ደንጊኹም ተኣትኹም ካብ ክላስ ኢኹም። ክልተ ትብሉ ዘለኹም። ወይ ድማ እቲ ክስታይ ከዓ ኣይረኣኹም። እቲ ካልእ ቪድዮታት ከዓ ኣይትርእይዎን ኣለኹም። ዕዮ ገዛ ኣይትገብሩን ኣለኹም። ዶንጌ ኣትየ። እወ፣ እዚ ሓቂ ተዛሪቡ ዶንጌ ኣትየ። ያ፣ ዶንጌኻ ኣትኻ ዳኣ እኒኦ ክላስ ብሰዓትካ ክትኣትው ኣለካ ሓወይ። እንታይ እሞ ክገብረካ እየ? ENG፣ ናይን ENG ኣይኮነን ናይ ግድን ፅቡቅ፣ ግን ኣለዎ ከማን። ቅድሚ ሕጂ ENG ፅቡቅ፣ ኦፋ ነይርዋ። ኦኬ፣ ብሓፂሩ ክነግረኩም እየ መሊሰ፣ ሽዑ መሊሰ ክሓተኩም እየ። ሓፃር ክገብራ ናይ እዚአን ኩለን ዝበልኩን ከይነውሓኩም ኣብቲ ዩቲዩብ ክትረኽብዎ እንዲኹም ኩሉ እቲ ቪድዮ። እቲ ነዊሕ ቪድዮታት ከዓ ኣብ ዩቲዩብ ምስ ቃል ኣቢኒ ኣሎ። ዋ፣ እንድዒ ከም ገለ እዩ ናይ ሎሚ ቅነ ዘሎ። ኣቢኒ ኣሎ። ዳውንሎድ ክገብሮ ኣሸጊርኒ፣ ናብ፣ ያ፣ ኩሉ ግዜ፣ መዓት ግዜ ከዓ እዩ ዝቐትል እዚኢታት። ክገብሮ እየ ግን ኣይረሳዕኹን። እዚ ናይ ስራሕ ትማሊ ዝገበርክዎ ከማን ይፅበየኒ ይህልው እዩ። እንድሕር ኣሎ ብዚ ክገብሮ እየ ሎሚ ቅነ። Also nochmal፣ ፔ ኮንቶ ማለት ፌንዱንግስፍራይስ ኮንቶ ማለት እዩ። እንድሕር ዕዳ ኣለካ ፈሊጥካ፣ እቲ ናትካ ኮንቶ ፍሪዝ ከይገብርዎ፣ ፍሪዝ እንድሕር ገይሮሞ ገዛ ክራይካ ኣይትኸፍል፣ ኤሌክትሪክ ክትከፍል ኣይትኽእል፣ ኣብዚ ገደደ ዕዳኻ፣ ኣብዚ ገደደ መከራይካ ተኣቱ። ስለዚ፣ እስኻትኩም እንድሕር ዕዳ ከም ዘለኩም ፈሊጥኩም ፔ ኮንቶ ክትቅይርዎ ፈትኑ። ፌንዱንግስፍራየ ኮንቶ፣ ፍሪዝ ክትገብሮ ዘይክእል ብሓፂሩ። እቲ ኮንቶ ናትካ ስኒ፣ ክስታይ ክገብርዎ ኣይክእሉን እዮም። እንታይ ዝበሃል ብትግርኛ? ክሽግጥዎ፣ ክዓፅዎ ኣይፍቀደሎም እዩ ወይ፣ ክስታይ ክወስድዎ ኣይፍቀደሎም እዩ። ገንዘብ ብምሉእ ስኒ ጠጠው ከብልዎ ኣይክእሉን እዮም። እንድሕር ዕዳ ኣለካ፣ እቲ ሓደ ክገብሩ ዝኽእሉ፣ እቲ ኮንቶ ናትካ ጠጠው የብልዎ፣ እስኻ ወላ ሓደ ናብ ወላ ሓደ ክትሰድድ ከም ዘይትኽእል፣ ክተውፅእ ገንዘብ ከም ዘይትኽእል ይገብሩኻ። መታን ከምኡ ከይገብሩ፣ ፔ ኮንቶ ኣሎ ማለት እዩ። እዚ ከዓ ኣብ ጀርመን ጥራይ ኣይኮነን፣ ኣብ ኩሉ ዓዲ ኣለዉ። ሕተቱ ኢኹም ኣብ ዓድኹም። ንገሩና ከዓ ኣብቲ ኮመንት ናይ ዩቲዩብ። እቲኦም ሓገዝ ዘድልየኩም ከዓኒ ናባይ ኣይኮንኩም እንትመፁ፣ ከም ኣነ ውልቂ ሰብ እየ። ኣብቲ ዩቲዩብ ኮመንት ፀሓፉ። በርከ ይርዳእኒ እዩ። ዕዳ ማለት እንድሕር ልዕሊ ዓቕምኻ ኮይኑ ጭንቀት ይገብረልካ እዩ፣ ናብ ጥዕናኻ ከማን ማለት ክሳብ ስትረስ ክገብረልካ ክእል እዩ። ይርዳእኒ እዩ፣ ቀሊል ኣርእስቲ ኣይኮነን። ብዙሕ ግዜ ከዓኒ፣ ብሰንኪ ፋሚሊ ከማን ንኣቱ ኢና ኣብ ዕዳ ወይ ከምቲ ብኣሞይ ኣብቲ ሓደ ቪድዮ ዝበልክዎ እሳ ከማን ክሰቕላ ኣለኒ። ብሰንኪ መርዓ ንፅቡቕ ኢልና ድሓር ከዓኒ እቲ ኣይ መርዓ፣ ኣይ ገንዘብ፣ ኣይ እንታይ ትምህርቲ ንተርፍ ቀሊል ኣይኮነን። ስለዚ መሊሱ ከዓ ስኢታት ይሕርቐካ። ኣብዘይ ዕዳኻ ምእታውስን ብዙሕ ምኽንያት ኣሎ። ስለ ዝሓመቕካ ኣይኮነን፣ ስለ ገንዘብ ኣታሕዛዝ ዘይከኣልካ ኣይኮነን። ብዙሕ ግዜ ብዘይ ናትካ ምኽንያት ከማን ተኣትወሉ ዕዳታት ኣሎ። ወይ ሕማም፣ ከምዚ ዲፕሬሽን እንድሕር ሒዝካ ኩሉ ቅጫ ኣምፂልካ ደብዳቤ እንድሕር ኣዋርሕ ዘይኸፈትካ ኣብ ከምኡ ከማን ክንደይ ኣለዎ ኣብ ዕዳ ዝኣትዉ። ስለዚ ኣነ ሓደ ክብለኩም ዝኽእል እቲኦም ዝሕግዙ ከምኡ መዓት ኦፊስ ኣለዉ፣ ሹልድና በኻቱን ካሪታስ ኣለዉ። እንድሕር ኖኖ ካብ ሓደ ሓበሻ ሓገዝ ኣድልየኒ ካብ ወዲ ዓደይ ትብሉ ኮይንኩም ከ ኣብቲ ኮመንት ኢኹም ትሓድግዎ ኣብቲ ናይ ዩቲዩብ። ሽዑኡ ክስታይ ትገብሩ። ቫኹም ሃስቱ ወይ እንታይ ኢኹም? ኣነ ናይ ቁም ነገር እንታ ተዛረብኩስ፣ ካልእ ኣተሓቱ ብዝተሓቲ ይቕሬታ ዘይርዳእካ፣ እዚ ሞደራተር በጃኻ እዚኦም ቁም ነገር ዘይብሎም፣ ሚዩት ግበሮም ኢኻ። ካብቲ ናትካ ሓሳብ የውፁኻ። ስለዚ፣ ክስታይ፣ ቢዩቲፉል ሽቱትጋርት፣ ካብ ሽቱትጋርት ዝፅሕፈለይ ዘሎ ዘይከውን ክስታይ፣ እንታይ እየ ሕጂ ክምልሰልካ ዲኻ ትፅበ ወይ ጓል እያ ከዓ መስለኒ። ኤኒዌይ፣ እንታይ እየ ክብለኩም ዝደሊ ኣገዳሲ፣ እስኻትኩም እቲ ናይ ክስታይኩም ኣብቲ ኮመንት ትሓድጉ። ሽዑ ካልእ ሓበሻ ኣብቲ ጥቓኹም ዘሎ ኣብ ከምዝን ከምዝን ዓዲ እየ ዘለኹ ኢልኩም፣ ክስታይ ትገብሩ ማለት እዩ። ኣብ ከምዚ ከምዚ ዓዲ እየ ዘለኹ እሞኒ፣ ሓግዙኒ ትብሉ። በቃ ኣብቲ ኮመንት ኢኹም ትሓድጉ። ኣነ ግን በብሓደ፣ ኣይከውን እዩ። እዚኣ መመሊሰ ክብለኩም እየ። በርከ፣ ያ፣ እዚ እዩ ዝበለፀ ማለት እዩ። ኤንድ፣ ካልእ ወላ ሓደ፣ እዚ ናይ ፔ ኮንቶ ወዲአዮ ኣለኹ። ናይ ስራሕ ዝበልክዎ ናይ ትማሊ ከዓኒ እቲ ሓደ ካልእ ሓሳብ ከማን ዝመፃኒ እቲኦም ሕጂ ንኣብነት ብዙሕ፣ ፅሒፎምለይ ኣለዉ። ድሕሪኡ ትማሊ ብዚ ዝነበርኩም ኢኹም መስለኒ፣ በርከ እቲ ኣብ ቪድዮ ገና ኣይሰቐልክዋን ኣለኹ ኣብ ዩቲዩብ፣ ግን ድሮ ብዙሕ ደብዳቤታት መፂእኒ ኣሎ። ኣነ ናይ ስራሕ ሕጂ በብሓደ ከማን ከማኽረኩም ኣይክእልን እየ። እንድሕር ውዕል ክትገብሩ ደሊኹም መርሓባ፣ ግን ኣብ ከምዚ እንታይ እዩ እቲ ውዕል ዝያዳ ንዓይ ዘገድሰኒ? ንኣብነት ጠበቓ፣ ብዙሓት ጠበቓታት ኣለዉ ዝፈልጦም፣ እሳቶም ክረኽበልኩም እንድሕር ደሊኹም ሓደ፣ ወይ ኣብ ዓድኹም ከማን ክረኽበልኩም እንድሕር ደሊኹም ይከኣል እዩ። ኣብዚ ናይ ግድን እቲኦም ዝፈልጦም ኣይኮንኩም። ካልእ ከዓኒ ነቲ ጠበቓ እቲ መጀመርያ ትፅሕፈሉ እሱ እዩ ኣገዳሲ። እቲ ባስስ ናይቲ ጉዳይ መበገሲ እቲ ጉዳይ እቲ ኣደብዳቤ መጀመርያ ክፅሕፈልኩም እንድሕር ደሊኹም ኣብ ከምኡ ብዘይ ፀገም፣ ስኢታት፣ ይኽእሉ እየ ማለት እዩ። ብዘይ ሽግር፣ ፅሙቕ ኣቢለ እንታይ እዩ እቲ ጉዳይካ፣ ክስታይ፣ እንታይ እንታይ ኣገዳሲ ከም ዝኾነ ነቲ ጠበቓ ከም ትፅሕፈሉ ከዓ ንክነግረልካ ይኽእል እየ። ሕራይ፣ ካብዚ ወፃኢ ግን ውዕል ክትገብር ኣለካ ማለት እዩ። ብሓፂሩ ምሳይ፣ እዚ ብቲክቶክ ናክሪሽትን፣ እዚ ሜሴጅ ስኒ፣ እዚ በብሓደ ከምዚ ቻቲንግ ክትገብር ናይ ኢሻብ ካይነት ሳይት ቅድሚ ሕጂ ከምኡ እኹል ገይረ እየ ርእየዮ ከዓኒ ውፅኢቱ ኣብቲ ክንደይ ቪድዮ ኢለዮ ኣለኹ። Ich bin nicht mehr bereit፣ ቅርብቲ ይኮንኩ ንከምዚ፣ ግዜ ከዓ የብለይን። እዚ ዩቲዩብ ከዓ ንከምኡ ይተሓሰበን፣ ንኩሉ ሰብ ብነፃ ነናቱ ሕቶ ክምልስ። ስለዚ፣ ናይ ስራሕ ብዙሓት ፅሒፍኩምለይ ኣለኹም ካብ ትማሊ። እዚኣ፣ ኦፈር ክህበኩም ይኽእል እየ። ብሜሴንጀር ኢኻ ትረኽበኒ። ውዕል ክገብር ደልየ ኣለኹ ኢኻ ትብል። ቅድሚ ኩሉ እቲ ጉዳይካ ከይበልካ፣ ድሕሪኡ ከዓ ጉዳይካ ትብለኒ። ሽዑ ዓቕመይ ድዩ? ኣይ ዓቕመይን እዩ። ኣይ ዓቕመይ እንድሕር ዘይኮነ ከዓ ኣይ ዓቕመይን እዩ እየ ክብለካ። ቅድሚ ኩሉ ግን በቲኦም ብነፃ ሓገዝ ዝህቡኹም ኢኹም ክትሓቱ ዘለኹም። ኣነ መወዳእታ ክስታይ ክኸውን ኣለኒ። መወዳእታ፣ ያ፣ ኣማራጭ ክኸውን ኣለኒ ማለት እዩ። ስለምንታይ እንድሕር ኢልኩም እኹል ሓገዝ ኣለዎ። እቲኦም ዝሕግዙኹም ከማን ተኸፊሎም እዮም ድሮ። ብናትና፣ ንኸፍሎ ቴክስ እዮም ተኸፊሎም ዘለዉ። እቲ ሽቶያ ንኸፍሎ፣ እቲ ዝቑረጸልና ክፍሊት ናቱ ከዓ ንዕኦም እዩ። ተረዲኹምኒ? ስለዚ እቲኦም ብነፃ ዝሕግዙ ናብኦም ትኸዱ። ካልእ ሕቶ ከዓ ብብዝሒ ትመጻኒ ዘላ፣ ከም ኩሉ ግዜ እዚ እኳ ጠጠው ዝብል ኮማን ኣይመስለንን እዩ። ክሳብ ጀርመን ሕጋ ዘይቀየረቶ ጭራሽ ናይ ወረቐት፣ ናይ ታሴራ፣ ናይ ገለ፣ ናይ ውይ፣ እሱ ከዓ በቃ ቀጻሊ እዩ ዝመጻኒ። ናይ ፋሚሊ ጥርናፍ ክሳብ ሎሚ፣ ኣነ ወርክሾፕ ኢለኩም። እቲ ናይቲ ወርክሾፕ ከዓነ እንታይ መልሲ ከም ዝመጻኒ ኣብ ካልእ ቪድዮ ክነግረኩም እየ። ድሓን ከይነውሓና ሎሚ። እስኻትኩም ግን ሕጂ ከዓ ብውሽጢ በቃ እዚኣ ዶ፣ እዚኣ ዶ፣ እዚኣ ዶ፣ ናይን እሱ ከዓ እቲ ቪድዮ ዘሎ ረኣይዎ ክብለኩም ይደሊ። ካብኡ ወጻኢ ከዓኒ ወርክሾፕ ክሳብ ሕጂ ክትምዝገቡ ትኽእሉ ኢኹም። ንመጻኢ ማለት እዩ። እቲ ዕለት ከዓኒ ምስ ተኣከብና ክነግረኩም ይኽእል እየ ክብለኩም ይደሊ። እቲኦም ናይ ወረቐት ተሓቱኒ ንዓኹም ከማን ክምልሰልኩም ኣይክእልኒ። ሓንቲ ግን ክምልሳ ዝደሊ እንታይ እያ? ናይ 1 ዓመት ኣለኒ ምሽ፣ ናብ 3 ዓመት ክቕይሮ ደልየ፣ ወይ ናይ 3 ዓመት ኣለኒ እሞ ናብ ኡንብፍሪስተት ክቕይሮ ደልየ ኣለኹ፣ እንታይ ክገብር ኣለኒ ትብሉኒ። ኣነ ግን ኣውስለንዳ በህዋዳ ኣይኮንኩን። ናብቲ ናይ ዓድኹም ከይድኩም ኣብኡ ኢኹም ትሓትዎም። ብርከ እቲኦም ዓዲ ይመሳሰል እንዲ ወረቃቕቲ፣ ግን ነናቶም ሊስት ኣለዎም። ናይ ገሊኦም ዝያዳ እዩ ዘድልዮም፣ ናይ ገሊኦም ከዓኒ ወረቃቕቲ፣ ናይ ገሊኦም ከዓኒ ውሑድ ወረቃቕቲ እዩ ዘድልዮም። ሕጂ፣ ስለዚ፣ ክስታይ ናብቲኦም መንግስቲ ከይድኩም ኣውስለንዳ በህዋዳ ከይድኩም ትሓትዎም ማለት እዩ። ግን፣ ሓደ፣ ንኣብነት እንታይ ከዓ ይፅሕፉለይ ገሊኦም፣ ኣነስ፣ ክንድዚ ዓመት ገይረ እሞ ናብ ወላ ሓደ ክገይሽ ኣይፍቀደለይን እዩ ትብሉኒ ከዓ ብዙሓት ኣለኹም፣ እቲ ወረቐትኩም ስለ ዘየፍቅደልኩም። ኣብዚ ከዓ እንታይ እዩ ጌጋ ኣብ ሓበሻና ብዙሕ ግዜ፣ እንታይ ትብሉ፣ ክስታይ ትገብሩ፣ ብኣካል ከይድኩም ጥራይ ትሓትዎም ወይ ድማ ብቴሌፎን ጥራይ ትሓትዎም። እዚ ከዓ ኣይሰርሕን እዩ። ኣብ ጀርመን ኣንትራክ ጥራይ ዝሰርሕ፣ ኩሉ ግዜ ኣንትራክ ክትገብር ኣለካ። ኣብ ቴሌፎን ዝኾነ ክብለካ ይኽእል እዩ። ኦፍ ኮርስ፣ ያ፣ እሱ ኣይግባኣካን እዩ ገለ እንድሕር ኢልካ፣ ያ፣ ንዕኡ ጎደሎ ስራሕ እዩ ዘለዎ። ተረዲኻኒ? ቅድሚ ሕጂ ከማን ሓደ፣ ያ፣ በረኸት፣ እሱ ከማን ይመስክረልኩም። እንድሕር ክኢልካ ኣብቲ ክስታይ ኮመንት ጸሓፎ። ካብዚ ቲክቶክ እየ ዝፈልጦ ንዑ ከማን። በቃ ቅድሚ ክንደይ ዓመታት ብኣካል ኣይከዶን። ብኣካል ከይዱ ወይ ብቴሌፎን ጥራይ ይሓቶም ነይሩ። ኖ፣ ኖ፣ ኣይንገብረልካን ኢና፣ ኣይግባኣካን ይብልዎ። እዚ ኩሉ ዓመታት። ሕጂ እቲ መጀመርያ ቲክቶክ ክጅምር ከለኹ እዩ ረኺብኒ። ዋ፣ ኣንትራክ ጌርካ ዶ ትፈልጥ ኢለዮ። ኖ፣ ኖ፣ ገይረ ይፈልጥኒ። ኣሎራ ኣንትራክ እሞ ግበር ሽዑ ትሪኦ። ኣብ 3 ወርሒ፣ ሓደ ጀርመናዊ ከማን ሓጊዙ ኣብቲ ፎርሙላ ገለ ምምላእ ከምቲ ዘዕለለኒ ተመሊስኒ ድሕሪ 3 ወርሒ ከምቲ እያ ዝበልኪ ኣንትራክ ምስ ገበርኩስ ኩሉ ሰሊጥኒ ኢሉ። ሕጂ ኣብ ሓበሻና እንታይ እዩ፣ እቲ እንድዒ፣ ስለዚ ስኒ ኣነ ናትኩም ኣይፈልጥን እንድየ ብድብድቡ እንዲኹም ትነግሩኒ፣ መሊሰ ክሓተኩም ገለ መለ ከዓኒ ኣለኒ ማለት እዩ። ከመይ እዩ እቲ ናትኩም ኬስ? ግን ምናልባት ካብቲኦም ብብዝሒ ትፅሕፉለይ ዘለኹም ኣንትራክ እንድሕር ዘይገበርኩም፣ ነፂጎምና ኣይትበሉ። ብፅሑፍ እንድሕር ዘይነፀጉኹምን ኣይነፀጉኹምን ማለት እዩ። እቲኦም ኣብኡ ዝሰርሑ፣ ኦፍ ኮርስ፣ ኣይደልዩን እዮም ወረቃቕቲ ካልኣይ ሳልሳይ ሰብ ክመፁ። ኖ፣ ኖ፣ ኣብኡ ከለዉ ይነፅጉኻ ማለት እዮም ብቃሎም። ብቃል ዝበሉኻ ከዓኒ ወላ ሓደ፣ ክስታይ ትርጉም የብሉን። ስለዚ ኣንትራክ ግበሩ እሞኒ፣ ኣንትራክ ምስ መጻኩም ከዓ እሱ እንድሕር ዘይሰለጠኩም ከዓ ምስ ጠበቃ ቤራቱንግስተርሚን ክትገብሩ ትኽእሉ ኢኹም። ጠበቃ ሒዝኩም ክትቃወምዎም ዘይኮነስ ምስ ጠበቃ ግን ቤራቱንግስተርሚን ጌርኩም፣ እንታይ እንተገበርኩ ይሓይሽ ኢልኩም ትረዳድኡ ወይ ድማ ኣብቲ ወርክሾፕ ትመፁ። ኣብቲ ወርክሾፕ ኢለኩም እየ እንድሕር ደሊኹም ማለት እዩ። በዚ ውሽጢ ግን ኦይ ሕጂ ወርክሾፕ ነይርዋ እንዲ ዕለት 22 ሕጂ ድላየ ክሓታ ይኽእል እየ ዝያዳ ኣፍልጦ ኣለዋ። ናይ እዚ ኣይክሰርሕን እዩ ኣሕዋተይ። እቲአን ዘለዋኒ ነጊረኩም እየ። ወላ ሓደ ከዓኒ ዝሓብኦ ነገር የለን። ብርከ፣ ክጠቕመኩም ኢለ እየ ዝሰርሖ ዘለኹ ኩሉ። ካብኡ ወፃኢ ግን ኣይ ዓቕመይን እዩ ጥራይ ክብለኩም ዝደሊ። ዓቕመይ ዘይኮነ ከዓኒ ክሕግዘኩም ኣይክእልን እየ። ብሓድሽ ቪድዮ ክሰርሕ ከማን ኣይክእልን እየ። ብሓፂሩ እቲአን ክስራሓ ዝግብአን ሰሪሐየን እየ። ስለዚ ተረድኡለይ ከዓኒ በብሓደ ክምልሰልኩም ከም ዘይክእል እዚአን ክብለኩም ይደሊ። በቃ፣ እዚ ናይ ፔ ኮንቶ ሕጂ ዝተረድኦ ኾነ ካብዚኦም ገሊኦም ከይዶም እንዲዮም ዘለዉ። ፔ ኮንቶ ዝተረድኣኩም ሓደ ሓደ ግበሩ። ክልተ ከዓ፣ ዘይተረድኣኩም ኣብቲ ኮመንት ከዓ ሕደጉለይ ሕቶ እንድሕር ኣለኩም። ሕጂ ክንዓፅዎ ኢና፣ ሕጂ ክወፅእ ኣለኒ፣ ቆፀር ኣለኒ ማለት እዩ። ሕጂ ፅንሕ ኢለ ማለት እዩ። እስከ ንገሩኒ። ሓደ ሓደ ግበሩ ዝተረድኣኩም፣ ክልተ ዘይተረድኣኩም። ያ። ኦኬ። ያ፣ ሕጂ ከዓ ሱቕ በዚሑ ኣሎ። ኦኬ፣ ክልተ፣ ክልተ፣ ኦኬ፣ ክልተ። ዋይ፣ እሞ እንታይ ክገብረኩም እየ? ካልኣይ ግዜ፣ ሳልሳይ ግዜ የለን። ብምንታይ ከረድኣኩም እየ እንደ? ኦኬ፣ ዘይተረድኣኩም በሉ፣ ኣብቲ ክስታይ ሕደጉለይ። ኣብቲ፣ ዋ፣ እንታይ እሞ ትግርኛ እዩ ናተይ? ዋ፣ ሓቂ እዩ እቲ ብኣሞይ ዝዛረብ ዝነበረ። ኣኪብካ እዩ ዝርድኣካ። እስከ ኣክብዎ እቲ ትግርኛ እንተተረዲእኩም። ኣክብዎ። መሊስኩም ሪፒት ገይርኩም ባዕልኩም፣ ክስታይ፣ ኮንስትራክት ግበርዎ። It's under construction, my ትግርኛ። I'm sorry. ካብዚ ንላዕሊ ክርድኣኩም ኣይክእልን እየ። ክደግሞ ሳልሳይ ግዜ ኣይክእልን እየ። እንደ፣ ዋይ፣ ሓደ ኣሎ። Thank you። ሓደ ኣሎ ዝተረድኣኒ። እሞ ደሓን እየ፣ ደሓን እየ። ትግርኛ ናተይ ኣይኮነን። ሓደ እንድሕር ኣሎ፣ ያ፣ ደሓን እየ። ገለስ ተረዲእኩም ኣሎ ማለት እዩ። ክልተ ትገብሩ ዘለኹም ግን በዚሑ ኣይተረድኣንን ዘይምርዳእኹም። እዚኣ ንባዕላስ ዓብ ሕቶ እያ። ስለዚ እዚኣ ቪድዮ ሎሚ ቅነ፣ ኣብኒ እንድዩ ዘሎ እቲ ቪድዮ ምስቃል ወይ ምውራድ ከማን ካብ ቲክቶክ ኩሉ እቲ ክስታይ በዚሕዎ ኣሎ፣ እቲ ኩሉ ሴቪንግ፣ በዚሕዎ ኣሎ እቲ ዳታ ናተይ። ሓደ ክልተ፣ ሓደ ክልተ። እዚ ከዓ ዋይ ሕውስዋስ። እዚ ከዓ ሚክስድ፣ እሞ ሕንፍሽፍሽ ማለት እዩ። ሓደ ክልተ፣ ሓደ ክልተ። ከምዚ ፍርቂ ፍርቂ ማለት እዩ። ጽቡቕ። ኦኬ። ናይ ጠቓሚ ክኾነኩም ተስፋ ይገብር። ካብ ኩሉ ይሕዋተይ፣ ውይ፣ ሓደ 15 ከዓ በፂሑ። ውይ፣ በሉ፣ ደሓን እንታይ እሞ ክብለኩም እየ? እዚኣስ ከባድ እያ። 15 ከ እንታይ ማለት እያ? ውይ፣ 44፣ እኔ 4000ን፣ ያ፣ ኤኒወይ፣ ከቢድ እዩ። ብቁፅሪ ክንረዳዳእ ኣለና እምበር ትግርኛስ ኣቢና እዩ። ወይ ምርድዳእ ኣቢና ኣለና። ቁፅሪ ከማን ይሓይሽ እያ። Then you know what we have, yeah. 999። ኖ፣ ኖ ማለት እዩ። 999 ምሽ? ሓቀይ? ሰለስተ፣ ሰለስተ። ያ፣ ሰለስተ ከዓኒ ያ፣ ቅዱስ ቁፅሪ። ያ፣ ከምኡ ይበሃል ኣብ ክስታይ፣ ኑመሮሎጂ፣ ሰለስተ፣ ሰለስተ መስለኒ እያ። ኤኒወይ፣ ሰላም ቢንያም ሓወይ። ሸሞንተ፣ ሸሞንተ፣ ያ፣ ኦኬ። ያ፣ ኦኬ፣ ደሓን። ክስታይ እንታይ ንገብር? ወሸውዓተ ከማን። ዋው፣ ኦኬ። You know what? እንታይ ንገብር መሲልኩም ይሕዋተይ? እዚኣ ፔ ኮንቶ ከቢዳትኩም ኣላ መስለኒ። ዝበለጸ ኣብቲ ዩቲዩብ ኣካውንት ሕደጉለይ፣ ኣብቲ ዩቲዩብ ኮመንት ሕደጉለይ። ሽዑ እቲኦም ዝተረድኦም፣ እዚኣ ፕሮሚስ ግበሩለይ። እቲኦም ብሪሊያንት ስቱደንት ናተይ ኣብዚ ዘለዉ ሓደ ሓደ ዝገበሩ፣ እሳቶም ነቲኦም ክልተ ዝገበሩ ሕጂ ኣብቲ ዩቲዩብ ኣካውንት የረድእዎም፣ ወይ ድማ ናትኩም ገዛ ከፊትኩም ሎሚ ድዩ ሎሚ ቅነ ድዩ እዚኣ ናተይ ፔ ኮንቶ ዝተረድኣትኩም ኣብ ናትኩም ገዛ፣ ግለጽዎ ኢኹም። ኣነ ከምኡ ምስ በልኩ፣ በርካ ኣነ ሕጂ ካብዚ ንላዕሊ ከረድኣኩም ኣይክእልን እየ። ናብ ላዕሊ ከይጽውዓኩም ከዓ ተሃዊኸ ኣለኹ ንባዕለይ ማለት ክወፅእ ኣለኒ። እስኪ ኣይኮነን፣ እስኪ ኦኬ፣ ኤኒወይ፣ thank you, thank you። እዚ ከማን ቤስት ፍሬንድ ናተይ እዩ። የቐኒየለይ ሓወይ። ያ፣ የቐኒየለይ። ይኣክል፣ ይኣክል፣ ይኣክል። Thank you ሓወይ። በቃ ሎሚ ቅነ ኩለን እቲ ናይ ስራሕ፣ ክሰቕሎ እየ። ብኣምሆይ ነዊሕ ዲስካሽንስ ነይርና። እዚ ሓደ ሓውና 12,000 ዕዳ ኣለዎ ኢለ ከማን ቪድዮ ሰሪሐሉ ነይረ። ናይ ዕለት 8 ወርሒ 10 እያ። እሳ ከዓ ሼር በሉለይ ኢለኩም ኣይገበርክዎምን። ከመይ ጌርና ክንሕግዞ ንኽእል ኢለኩም። ስለዚስ በጃኹም ኣብ ከምዚ ከዓ ንተሓባበሩኒ ክብለኩም ይደሊ። ዋን ዌይ ኮሚኒኬሽን ኣይሰርሕን እዩ። ቱ ዌይስ ኮሚኒኬሽን ክሰርሕ ኣለዎ። ሶ የቐኒየለይ። ይኣክል እስከ እንታይ? ይኣክል ኣይትበሊ። እዎ፣ ኖ፣ ይስከፍ እንዴ፣ ከምዚ ክንድዚ ናይ ምስጋና ጽቡቕ እንድዩ። የቐኒየለይ ኩሉ እዚ ትሰዱለይ ዘለኹም ብዙሕ እንድዩ። ግን እንድዒ ይስከፍ ከዓ ኮይነ፣ I don't know why። እዚ ናይ ሓበሻ ምዃነይ ኣይተርፈንን እዩ። ስክፍታ ኢኹም ገለ እንድዒ። ግን የቐኒየለይ ኤኒወይ ንኩሉ ናትኩም፣ ክስታይ እዚ፣ ያ፣ ስፖርት ትገብሩ፣ እቲኦም ስፖርት ትገብሩኒ ዘለኹም። And ዝኾነ ነቐፌታ እንድሕር ኣለኩም ከማን ኣብቲ ዩቲዩብ፣ እዚ ቲክቶክ ኮመንት ከማን ጽቡቕ እንድዩ፣ ግን ኣብኡ ነዊሕ ኮመንት እንተዘይሓደኩም። በርከ ኣብ ቲክቶክ በቃ ሓንሳብ እቲኣ ቪድዮ ምስ ገበርኳ ትጠፊኣ ሳምሃው። ኣብ ዩቲዩብ እቲ ጽቡቕ ዘሎ ኩሉ ኮመንት ናይ ሎሚ ድዩ ናይ ቀደም ክሪኦ ይኽእል እየ። ኣብ ውሽጢ ኣትየ ብቐሊሉ ከዓኒ ክስታይ ክገብር ይኽእል እየ። ስለዚ ኣብ ዩቲዩብ ኢኹም ትሓትኩ። እቲ ዩቲዩብ ከዓ ሼር በልዎ። ኣብኡ ዳርጋ ሰብ ኣይርእዮን እዩ። ኣብዚኣ እዮም ዝያዳ ኣብዚ እዩ ሰብ ዝከታተለኒ። ሕጂ ናይ ጀርመን ግደፍ እዩ፣ ናይ ጀርመን ግደፍ እዩ። ያ፣ ኦኬ፣ ኤኒወይ፣ ኩሉ ክንብበልኩም ከዓ እቲ ኮመንት ከቢድ እዩ ንዓይ ኣሕዋተይ። ኔክስት ታይም እዚ ሞደራቶ ናተይ ሕጂ ከማን ሎሚ እንዲ ዕረፍቲ ድዩ ወሲዱ? ሎሚ ሴሪዮ ኣለኻ ዲኻ ሞደራቶ ናተይ? እስከ ወይ ከድካ ኢኻ ኣቐዲምካ? ያ፣ ኣይጠዓሞን ይኸውን ሎሚ። ኩሉ ግዜ ኣብዚኣ እንዲ ነይሩ። እስከ ገለ ጸሓፈለይ ሞደራቶ እንድሕር ክኢልካ። ምዃን ያ፣ እስከ፣ ያ፣ ኔክስት ታይም እንድሕር ክኢልና ነዚ ሞደራቶ ናተይ ኩላትኩም ፎሎ በልዎ እሞኒ፣ እሱ ናብ ዝለዓለ ክመጽእ ይደልየ እየ። ኣለኹ። ዋው፣ ኦኬ፣ ኣለኻ። Aber wer bist du denn? እቲ ናትካ ስእሊ ቀይርካዮ ዲኻ? ከመይ ማለት እዩ ኣለኹ? ኦኬ። ኦኬ፣ ኤኒዌይ፣ ኔክስት ታይም እንድሕር ክኢልኩም ኩሉ ግዜ ነቲ ሞደራቶ ናተይ ውሑዳት ፎሎዋ እንድዩ ዘለዎ፣ ፎሎ በሉለይ ኩላትኩም ኩሉ ግዜ መታን፣ ዋይ፣ ስእሊ ትቐይሩ ፕሮፋይል ንዓይ የደናግረኒ እዩ። ኣነ ከምዚኣ ካመራ እንድየ ዝስእሎ ኩሉ ዘንበብኩዎን ስእሊ ዝረኣኹን። ሕጂ፣ so you bring me out of my concept። ስእሊ ኣይትቐይር በጃኻ ድሕሪ ሕጂ። ሓደ ውዕል ናይቲ ስራሕ እዩ ሞደራቶ። ስእሊ ዘይምቕያር፣ ኦኬ፣ መታን ከለልየካ። እሺ፣ እሺ ይብለኒ ኣሎ። ኤኒዌይ፣ ኦኬ፣ thank you። መሊስ፣ መሊስ፣ ሕራይ፣ ሕራይ ይብል ኣሎ። እዎ፣ የቐንየለይ። መዓት ትእዛዝ እዩ ዘለዎ። ምሳይ እንድሕር ትሰርሕ ኣለኻ ቀሊል ኣይኮነን እዎ። You know, I expect a lot, yeah። ግን ኣነ I'm ክስታይ እየ። How do you call it? I'm a good፣ ማለት win-win situation እየ ዝፈቱ። ክልቴና ኢና ክንስዕር እንድሕር ተሰማሚዕና ማለት እየ። ኣነ ጥራይ ኣይኮንኩን። ስለዚ፣ ኤኒዌይ፣ ጸሓፈለይ ከዓ ብውሽጢ ሞደራቶ ፕሊስ፣ የቐንየለይ ክሳብ መወዳእታ ምሳይ ምጽናሕኻ፣ ብጣዕሚ እየ ዘመስግነካ። ከም ንኹላትኩም ፎሎዋ ናተይ ከማን የመስግነኩም እየ። ቀጻሊ የራኽበና። ካልእ ሕቶ እንድሕር ኣለኩም ከዓኒ ኣብቲ ዩቲዩብ ኢኹም ትሓድጉለይ። እስከ ብኣምሆይ ሕጂ ከምዚ ሊስታ እንደ ዝገብር ኩሉ ግዜ፣ ውይ፣ ሻደ ኣብዚ ባዓጽያ እየ ዘለኹ። ሊስታ ገይረ ኣለኹ። እቲ ከምጽኦ ዝደሊ ሎሚ ቅነ ናይ ጂሮ ኮንቶ ሕስር ዝበለ ከምጻልኩም እየ። ኣገዳሲ ትብልዎ ኣርእስቲ ከዓኒ ኣብቲ ዩቲዩብ ሕደጉለይ። ብዙሕ ኣርእስቲ ድሮ ሓሲበዮ ኣለኹ። በብሓደ ከምጽኦ ክፍትን እየ። የቐንየለይ፣ ሰሰናዩ ትምነየልኩም፣ ብሩኽ ምሸት። And እዚኣ ናይ ፔ ኮንቶ መብዛሕትኹም ዘይምርዳእኹም ቁሩብ ግን ከምዚ ስኽፍክፍ እንዳበለኒ እየ ዝኸይድ ዘለኹ። በርከ ክርዳእኩም መጽየ፣ ብዙሓት ግን ኣይተረዳኣናን ኢልኩምን ኣለኹም። ግን፣ ያ፣ እቲ ሕቶኹም ጸሓፉለይ፣ መሊሰ ክኣቱ ይኽእል እየ ካልእ መዓልቲ። ናይ ክስታይ ጥራይ፣ ናይ ፔ ኮንቶ መሊሰ። እቲ ሕቶ ሽዑ እቲአን ሕቶ ናትኩም ክምልሶም ይኽእል እየ። ኣነ ሕጂ ይሓስብ ኣለኹ፣ እንታይ እዩ ዘይተረዳእኩም? ግን eigentlich it's very simple። ናብ ባንክ፣ እቲኦም ዕዳ ዘለዎም ናብ ባንክ ሄዶም ፔ ኮንቶ ፎርሙላ ኢልኩም ትሓትዎም፣ በቃ ሽዑ ፔ ኮንቶ ትቕይርዎ። ግን እቲ ሹፋ ናትኩም ከዓ ቁሩብ የባላሽዎ እዩ። እዚኣ ከዓ ፍለጥዋ ኢኹም። ዝኾነ ናትኩም፣ ሕጂ ንኣብነት ገዛ ክትደልዩ ከለኹም እባ፣ እቲ ሹፋ ናትኩም ሽዑ ፔ ኮንቶ ከም ዘለካ እቲ ዋና ገዛኻ ይርእዮ እዩ፣ ደስ ኣይብለካን እዩ። ግን እንታይ ኢኻ እሞ ክትገብር፣ ካብ ኩሉ ፍሪዝ ዝገብርዎ እሱ ሕሸካ። ብሓጺሩ የቐንየለይ ክብለኩም ይደሊ። ሰሰናዩ ትምነየልኩም ኣብ ዘዘለናዮ ኣጆና። And ክሳብ መጻኢ፣ ክሳብ ቀጻሊ። ባይ። ብሩኽ መዓልቲ። Thank you። ባይ።